ሃይ ኣዜቤ። ሕጂ ከዓ ብብላድ ፕሬሸር ክዛረብ ደልየ ኣለኹ። ሃይ ኮለስትሮ፣ ብላድ ፕሬሸር ድሕራይ። ሕጂ ሃይ ኮለስትሮ። ኮለስትሮ፣ ፅቡቅ ኮለስትሮ ኣሎ፣ ሕማቅ ኮለስትሮ ኣሎ። ገለ መለ ብዙሕ ዘረባ እዩ ደሎ። ሓደ ነገር ግን ስብሒ ኣብቲ ቨይን ናይ ደም መተሓላለፊ ሸምብቆታት ኣብኡ ብሎክ ኮይኑ ኣሎ። ሕጂ እቲ ንፋስ፣ እቲ ኦክስጅን ክሓልፍ ኣይከኣለን ኣሎ። ኦኬ? ሃይ ኮለስትሮ ማለት እሳ ማለት እያ። ኦኬ? ሕጂ ሃይ ኮለስትሮ ድሕና ኣለካ፣ ብጣዕሚ፣ ብጣዕሚ ሕማቅ እዩ። ስትሮክ ክሕዘካ ክእል እዩ። ስትሮክ ማለት ፍርቂ ጎንኻ ሸለል ድዩ ዝበሃል? ፓራላይዝ ክትኮን ትኽእል ኢኻ። ኦኬ። ንምንታይ፣ እንታይ ኣምፅዎ መጀመርታ ክንፈልጥ ኣለና። ካብ ምንታይ ስብሒ ዝእከብ ኣብ ደምና፣ ኣብቲ መትንታት፣ ኣብቲ ቨይን መትንታት ሲ ስብሒ ብሎክ ገይርዎ ኣሎ ማለት እዩ። ሕጂ ንዕኡ ኩሉ በርን ጌርና ዋላ ተጎይና ዋላ ገለ ከነውፅእ ኣይንኽእልን ኢና። እቲ ናቱ ጥፍኣቱ ከቢድ እዩ። ምክንያቱ ክንጥንቀቅ ኣለና። መብዛሕትኡ ሃይ ኮለስትሮል ኣለኒ፣ ከምዚ ፕረዘንት ሰብ ድሓስበሉ ከምዚ ፕረዘንት ወይ ከዓ ናይ ግድን ሲ ሓንቲ ሕማም ሲ ክህልዎ ኣለዎ ካብ ኩሉ ዓይነት ገላይ ዓይነት ሰብ ክዛረበሉ ኣነ ክሰምዕ ደስ ተብህል። ኤኒወይ፣ ከምዚ ግቡእ እዩ ክሓምም ገለ ዓይነት። በቲ ኣይኮነን፣ ግቡእ ናይ ዋላ ሓደ ሰብ ኣይኮነን ክሓምም፣ ዋላ ሓንቲ ክኸውን። ኮለስትሮ እንታይ ትበልዕ ምፍላጥ እዩ። ምክንያቱ ድሕን ብዙሕ ስብሒ ተወቲፉ ኣብቲ ሸምብቆታት፣ እቲ ንፋስ ክሓልፍ ኣይክእልን። እንታይ ትኸውን? ብዙሕ ዓይነት ሕማማት ክመፅእ ይኽእል እዩ። ግን ከመይ ጌርና ኢና ክንከላኸሎ ዘይኮነ ሲ፣ ከመይ ጌርና ኢና ከነሕውዮ? ፒሪየድ። ኦኬ? እቲ ስብሒ ክወፅእ ክኽእል ኣለዎ። ከመይ ጌርና ነውፅኦ? ክትረህፅ ክትክእል ኣለካ። ሓደ፣ እቲ ምግቢ ኩሉ ትበልዖ ክቕየር ኣለዎ። ድሕን ጠስሚ ፈትፊትካ ትበልዕ ኾንካ፣ ካ እየ ድብል ድሕሪ ሕጂ፣ ካ ዩኒሴክስ። ድሕን ሕማቅ ጠስሚ ክወፅእ ኣለዎ ካብቲ ገዛ። ከምዚ ፕሮሰስ ፉድ፣ ፕሮሰስ ፉድ፣ ሬዲ ፉድ ማለት እዩ። ሬዲ ፉድ ኣብ ገዛ ደይተሰርሐ። ሕጂ ንኣብነት ድሕን ሕቱም ካብ ደገ ድመፀ ትብል ብሽኮቲ፣ ናይ ብሽኮቲ ዓሌታት፣ ናይ ከምዚ ኬክ ዓሌታት፣ ናይ ቺዝ፣ ናይ ባተር፣ ጠስሚ፣ እቲ ርግኦታት፣ እዚ ኩሉ እዚ ክፍለጥ ክኽእል ኣለዎ። እቲ ዝበለፀ እቲ ኮለስትሮል ናትካ ክትጥፍኦ ጥረምረ ክትበልዕ ክትክእል ኣለካ። ዕርዲ፣ ዕርዲ ኣብ ዝኾነ ምግቢ ዕርዲ ክኣቱ ኣለዎ። ኦኬ? ጎ ኣፍሪቃ ትብል መሓዛይ ሓደ መዓልቲ ምግቢ ነይሩስ ኣብ ስራሕ እዩ፣ ፋርኬታ፣ ፋርኬታ ዋላ ፋርኬታ ማንካ ረሲዕና። ሕጂ ጎ ኣፍሪቃ ትብለና፣ ኣነ እንታይ ትብል ደላ ኢለ። ብኢድኪ ምብላዕ። ሕጂ ከዓኒ we have to go ኣፍሪቃ፣ ምክንያቱ ናትና ቦዲ ናይ ምንታይ ዓሌት ቦዲ እዩ? ኦኬ፣ እዚኣቶም በሊዖሞ ኢልካ ንሕና ክንበልዖ ኣይንኽእልን ኢና። ምክንያቱ ናትና ቦዲ ኣሰራርሕኡ፣ እቲ ስትራክቸሩ በበይኑ እዩ። እዚ ክንፈልጥ ክንክእል ኣለና። ምዕባለ ማለት እንታይ እሲኦም ገይሮም ንሕና ምግባር ማለት ኣይኮነን። ምዕባለ ኣነ ድብሎ፣ ኦኬ፣ እቲ ሰብ ኣበይ በፂሑ ኣሎ እቲ ምዕባለ? ኣነ ኸ መን እየ? ጓል መን እየ? ከመይ ዓይነት ኣተዓባብያ፣ ከመይ እዩ ነብሰይ፣ እንታይ እየ ኢለ ድሕን ፈሊጠ ንዓይ ድሰማማዓኒ ናብራ ነቢረ ወይ ከዓ ብልዐይ ኣከያይዳይ ፈሊጠ፣ እሱ እዩ ንዓይ ምዕባለ። ሶ ንሳቶም ኤግ ኤንድ ቤከን ድዩ ዋላ ኣይፈልጥን፣ ፋት ፉድ፣ እዚ ፋስት ፉድ እዩ ዋላ ገለ በሊዖም ኢለ ኣነ ንደቀይ ማዕረ እዮም ክስርዑ እዮም ኢለ፣ ኖ፣ ኖ፣ ኖ። ኣይከኣልን እዩ። ምክንያቱ ሉዝ ትገብር ኢኻ ደቅኻ፣ ሉዝ ትገብር ነብስኻ፣ ጥዕናኻ፣ ዩ ኖ። ሕጂ ክንጥንቀቅ ኣለና። ሕጂ እቲ ምግብታት ንበልዖ ክንፈልጦ ክንክእል ኣለና። ኣብ ዓድና፣ እዚኣ ኩሉ ግዜ ኣብ ዓድና ተፈትፈተ በሊዕና፣ ኣብ ዝተፈትፈተ ቅጫ ክተት ኣነ ብጣዕሚ እየ ዝፈቱ። I love to eat it all the time. ግን ኣፎርድ ክገብሮ ኣይክእልን እየ። ፕላስ ሪኣክት ይገብረለይ ንዓይ ኣቢ ኣም ላኪ ሶ ሪኣክት ይገብረለይ እዩ። ሕጂ ከማን ንእሽተይ ኣብ ገፀይ ገለ መለለኒ፣ ምክንያቱም ዊኬንድ ስለ ዝኾነ፣ ክጥዕሞ ዘይግባኣኒ ስለ ዝጠዓምኩ። እዚ ክንፈልጥ ክነፅንዖ ኣለና፣ ንነብስና ክንፈልጦ ክንክእል ኣለና። እንታይ እዩ ዝደሊ፣ እንታይ ይሕርቆ፣ እንታይ የቆጥዖ ኣብ ልቦታትና፣ እንታይ ሪኣክት ዘግበረልና። ሕጂ፣ ኦኬ፣ ኮለስትሮል ኣለና፣ ኣዜብ ከመይ ገይረ ከተጥፎ? ትጥፍኦ ትኽእልን ፈረቓን። ኦኬ፣ ዳየት፣ ስትሪክት ዳየት፣ ፒሪየድ። ኦኬ፣ ሓደ እቲ ኩሉ ቀመማት ሕጂ ንኣብነት ኩሉ ሰበይቲ፣ ኩሉ ሰብኣይ ኣብ ገዝኣ እንታይ ክህሉ ኣሎ? ጨው ሲሳልት ክጥቀም ኣለዎ ሰብ። ኦኬ፣ ሕጂ እቲ መዓት ቀመማት ዘለዎ ደይንፈልጦን ንፈልጦን ሶልት፣ ኣነ ይጥቀመሉን እየ። ሶ ክርሕቅ ኣለዎ። ብሕልፊ ብሕልፊ ኣብ ናይ ጥዕና ዓለም ክትኣቱ ድሕን ደሊኻ። ነቲ ኮለስትሮልና ኸ ከመይ ገይሩ እንታይ የፅርዮ? ብዙሕ ነገር እዩ ዘፅርዮ። ከሙን፣ ቀሸር፣ ኖ ቀሸር፣ ቃርፋ። እዚ ክህልወና ደለዎ ሳልቲ፣ ሲ ሶልት፣ ሲ ሶልት ማለት ናይ ባሕሪ ጨው ማለት እዩ። ኦኬ፣ ፍሩይ እዩ፣ ሽግር ኣይኮነን። ኦኬ፣ እሱ ክህልወካ ኣለዎ። ኣብ ሱዳ፣ ኣብ ሕምባሻ ዝኣቱ እቲ ጸሊም ሲድ፣ እሱ ዝበለጸ ሜዲሲን እዩ። ዝበለጸ ሜዲሲን ዝኾነ ሰብ መዓልታዊ ኮንሱም ክገብሮ ክኽእል ኣለዎ። እቲ ዝበለጸ ከዓኒ ጥሒንካ ማይ ጌርካ በጽብጽ ኣቢልካ ማይ ብሕሱሕ ጋም ቁርሲ። ካልእ እንታይ ክህልወና ኣለዎ ኣብ ገዛና? ሞሪንጋ። ሞሪንጋ the best medicine። ሞሪንጋ፣ ከይስሕቅ ነበር። ጡብ ከማን የግጅፍ እዩ። ጸባ ይመልኣልካ፣ ባክተርያ፣ ጥዑያት ባክተርያ ኣብ ውሽጢ እትወልካ። ከም ሞሪንጋ ድጥዕ ነገር የለን። ሞሪንጋ ከም ሻሂ ወይ ከዓ እቲ ፓውደር ደሎ ወይ ኣብ ምግቢ ኣነ እንተትኸውን ግን፣ እቲ ፓውደር በፅቢፅካ ማይ ከዓኒ፣ እንታይ ክግበር ኣለዎ? እቲ ማይ ምሸት ክትድቅስ ከለካ ዶ ከተል ማለት ማይ መፍልሒ ኤሌክትሪክ ይኹን ፈሊሑ ውልዕ ኣቢልካ ትኸይድ፣ ፈሊሑ ንፅባሒቱ ትግምጥሎ ኣብ ጃር። ሽዑ ኣብኡ ድሌትካ ተእትወሉ። ቀመም ናይ ሞሪንጋ ተእትወሉ ታሕላ ንደቅኻ ማይ መሊእካ ትቦም፣ ማይ ክሰትዩ ወድሕን ኮይኖም። ኦኬ፣ ክርስትል ከማን ይፅበ እዩ። ክርስትል ተእትወሉ እቲ ማይ ሽዑ ሕጉስ ስለ ዝኾነ ድሕን ማይ ኣፍሊሕካዮ፣ ማይ ፈሊሑ ድሕን ዝሒሉ፣ ካብቲ እቲ ኩሉ ነገራት ይወፅእ እዩ። ሽዑ ሕጉስ ማይ እዩ ድኸውን። ሼፕ የብሉ፣ ማይ ሼፕ ኣለዎ። ሕጂ እስኻ ድገበርካሉ እዩ፣ ድቕየር ማለት እዩ። እታ ክርስትል ድሕሪኻ እቲ ማይ ክርስትል ኾን ወይ ከዓ ናይቲ ገዛ ኤንቫይሮንመንት ፅቡቅ ድሕን ኣሎ፣ እቲ ማይ ፅቡቅ እዩ ድኾን ጥራሕ ኣፍሊሕካ ክፀንሕ ኣሎ። ካብ ቡምባ ቀዲሕካ ድሕን ሰቲኻዮ መዓት ክሎሮኪን ገለ መለ ኣሎ ነዚ፣ ኣዕፅምትና ደሎ ካልሲምና ሒዙ ሓፃፂብዎ እዩ ድኾን ድሕሪ ካልሲም ዲፊሽንሲ ፓፓፓፓ። ኖ፣ ብማይ፣ ማይ ንሰትዮ። እቲ ምግቢ ንበልዖ ክፍለጥ ኣለዎ። ድሕን ብዙሕ ቬጅትብል፣ ሰላጣ፣ ፍሩታ በሊዕና፣ ጥረምረ፣ ጥረምረ ከዓ the best። ሕጂ ጥረምረ ክብል ከለኹ ዝኾነ ጥረ ኣባዕከ ዝበለፀ ምግቢ የጭንወካ እዩ፣ ግን who cares? ኣባዕገ ከዓኒ፣ ይሕግዘካ እዩ ንኮለስትሮልካ። ሕጂ ከመይ ገይሮም ይበልዕዎ ኣለዎ ከማኒ ኣብቲ ናይ ዝበለፀ፣ ናይ ጥዑይ ምግብታት ኣለዎ ዝበሃል ናይ ጥዕና ምግቢ ድሕን ጌርካ ነቲ ኣባዕከ ከም ናይ እንታይ እሞ ዝበሃል እዚ፣ ገለ ጨጓር ድብልዎ፣ ጋብሪ ጨጓር፣ ከምዚ ናይ ጋብሪ ጨጓር ብምሽ ብዓተር ብኣባዕከ፣ ብኣባዕከ ከምኡ ገይሮም በሉ። ኣባዕከ ግን ኣነ ከመይ ይገብሮ? ኣባዕከ ኣበሱዳ ከምዚ፣ ኣብ ርግኦ እትዎ። ሎው ፋት ርግኦ ግን፣ ፕሮባዮቲክ ርግኦ ከማን ኣሎ። ኣብኡ ተእትዎ። ጨው ትገብረሉ። ኦኬ? ኩሉ ቀመም፣ ኣነ ሊስት ናይ ቀመማት እንታይ ንምንታይ ይሰርሕ፣ ካልእ ክገብር እየ። ተቃምሞ ጨው ትገብረሉ። እዚአን ኣባዕከን ኣበሱዳን፣ ጻዕዳ ሽጉርቲ፣ ጻዕዳ ሽጉርቲ ጽቡቅ እዩ፣ ግን ኣነ ጽቡቅ ጻዕዳ ሽጉርቲ ክገብር ኣይደልን እየ። ምኽንያቱ ጻዕዳ ሽጉርቲ ኣሎ ድዓጻጽበልካ ነገር ኣሎ፣ ንጥዕና ግን ብጣዕሚ፣ ብጣዕሚ፣ ብጣዕሚ ጽቡቅ እዩ። ከምዚ ክርክር ዝበለ ድሽየጥ ከማን ኣሎ፣ ናይ ጉዕ ወይ ከዓ ጉዕ ኣብኡ ከሎ ጉዕን ተእትወሉ ወይ ጻዕዳ ሽጉርቲ ስተኪን እትዎ ተባሂልካ ኣብኡ ኣእቲኻ ተሓዋውሶ። ሽዑ ትገድፎ ሓደ መዓልቲ ንጽባሒቱ ልስልስ እዩ ከይባላሾ ብላዕሊ ዋላ ኦይል ትገብረሉ ኢኻ። ሕጂ ሓንቲ ማንካ ካብኣ ዳሲት ምሳሕ ዋላ ድሕን ገዓት ተጋዒቱ ርግኦ ጠስሚ ከማን ኣየድልየካን እዩ። ጠስሚ ከዓኒ ኦሊቭ ኦይል ከም ጠስሚ ከየሞቕካ፣ ከይሕረርካ፣ instead of ጠስሚ ኦሊቭ ኦይል ክትገብር ትኽእል ኢኻ። ኦሊቭ ኦይል ትገብረላ። That's it። ከይለመድካዮ መጀመርታ ኣይሃናን። ፈትና፣ it's good። ፈትንዮ፣ it's good። ምኽንያቱ ጠስሚ እንታይ እዩ ደለዎ? ወላ ናይ ግድን ጠስሚ ክረአ ኣለዎ። ወላ በርበረ ኖ፣ ፈትኖ ሓደ መዓልቲ፣ ክልተ መዓልቲ፣ ዳሕራይ ጠስሚ ኣብ ገዛ ከኣቱ ብሕልፊ፣ ብሕልፊ፣ ብሕልፊ ድሕን ሃይ ኮለስትሮል ኣሎ። ጸወታ ኣይኮነን። ምኽንያቱ ስትሮክ ድሕን ኮንካ ፍርቂ ጎንኻ ከቢድ እዩ። ዲግነቲ የለን በቃ። ሓፍ ኣቢሉ ሰብ ከሽነካ ክብለካ ገለ መልታት ማለት እዩ። ኣብ ምንቲ ምንታይ? ኣብ ምንቲ ምንታይ? ነብስኻ ደይፈልጦ እቲኻ፣ እቲኻ፣ እቲኻ? ኖ። ገይሮም ኢልካ? ኖ። ንሕና ዘድልየና ኣሕምልቲ ንብላዕ። ኣሕምልቲ። ንሕና ኣሕምልቲ እንዲና ንበልዕ ነርና። ኣውደ ዓመት ኮይኑ ዶ ኣይኮነን ስጋ ድሕረድ? በጊዕ ትሕረድ ዋላ ገለ መልታት። ጅዕ ከማነይ ቆልዑት ብጻት፣ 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 ብጻት ዝኾነ። ምኽንያቱ እቲ ቦዲ እንታይ እዩ መጺእኒ ትብል፣ ምኽንያቱ ናህና ቦዲ እንታይ ባህል ኣይለመደን። ኣብ ናይ ሲቲ፣ ኣብ ናይ ከተማ፣ ከተማ ኣይንርአ። ንሕና ኣብቲ ሃገረ ሰባትና ንርአ። ከብተን እኮ ይበልዑ፣ ከብቶም ከም ደቆም እዮም ዝርእይዎም፣ ኣይበልዕዎምን እዮም። ከብቲ ኣይብላዕን እዩ። ኣቶም ሰባት፣ ከብቲ ኣይብላዕን እዩ። ከብቶም ይበልዑ ኣይበልዑን እዮም። ይምክን ከይዶም ይሸጥዎም፣ ካልእ ዳ ኣብልዓየን እምበር ንሶም ኣይበልዕዎምን እዮም። እንታይ ንሕና ከምኦም ዘይንኸውን? ፋራታት ድዮም ኮይኖም? እንታይ ክንፈልጥ ኣለና? ነብሰይ ፈለጥ ክትብል ከለኻ ናትካ፣ ናይ ኣቦኻ፣ ናይ ኣቦ ሓጎኻ፣ ናይ ኣዝማድካ፣ ናይ ድሕሪት ኩሉ እዚ ክትፈልጥ ክትክእል ኣለካ። Anyway፣ ካለስትሮ፣ ድሕን ኤርትራዊ ካለስትሮ ድሕሪ እዚኣ ዘረባ እዚኣ፣ ካለስትሮ ድሕን ሓሚሙ ናቱ ጉዳይ እዩ። ምኽንያቱ ናቱ ናይ ኣቦታቱ ዘረባ ጥሒሱ። ምኽንያቱ ኣነ እኒሀለኩም ነይረ፣ ኣቦ ሓጎታትና ኣቦታትና ከብቲ ኣይበልዑን እዮም። የፍርይዎም፣ ዓዶም ድዩ ዋላ ደንብኦም ይበልዑ፣ ክርእይዎም ባሕ ክብላ እምበረይ ዓገግ ኣየብልዎምን እዮም። So, hey, ባነ፣ especially ዳሕራይ ከዓ ከይትረኽቡና ኣብ ኣስመራ በሊዐ ኣለኹ ቨጀተርያን እንዳበልኩም፣ ናይ ዓድና ግን እዚኦም ኣዳዕራቱ ወስድዎም ሲ ዕድለኛታት እዮም። ሰዓሪ እኳ እየን ድበልዓ፣ ግን ስቲል ከቢድ እዩ፣ ግን ሰዓሪ እየን ድበልዓ። ኣብዚ እንታይ ይበልዓ? ስጋ፣ ስጋ፣ ስጋ በልዓ፣ ስጋ፣ ስጋ፣ ሞ፣ ስጋ፣ ስጋ በልዕ። ጥሕን ጥሕን ኣቢሎም ስጋ ህብወን። ዋ። ንሰን እኳ እዮም ደብልዕወን። ነቲ ትሪ ጥሕን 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 ኣቢሎም ከዓ ትሪ ይብልዕዎ። ነቲ ሰብ ከ? ኣነ ብዙሕ ክዛረብ ኣይደልን እየ፣ ግን እዚ ንዓኹም ገዲፈልኩም ኣለኹ፣ ሆምወርክኹም። ብዛዕባ ትሪ ከዓ ክዛረብ እየ። ኣነ ብትሪ ብጣዕሚ እየ ዝፈቱ። ገረብ፣ ገረብ ማለት እዩ። ንገረብ ሓቆፌ፣ ምስ ገረብ ይዕልል እየ። ሕጂ ምስ ዩቲዩብ ይዕልል፣ ምስ ሰብ ከማን ምልቅ ምልቅ እንዳበለኒ ይዕልል እየ። ቀደም ግን ብብዙሕ ግዜ ኣነ ምስ ገረብ እየ ዝዕልል። እንታይ እሞ ክብል፣ ኣነ ተመስገን እየ ዝብል ኣብዚ ግዜ እዚ ዝበጻሕና። ጽቡቅ፣ ብጣዕሚ ጽቡቅ ግዜ። ሽፍት ዝገብረሉ፣ ሰብ ዓይኑ ቋሕ ዝብለሉ፣ እቲ ዝጠዓመ፣ ዝጠዓመ፣ ዝጠዓመ። ሄይ፣ ውለዱ፣ ውለዱ። ምኽንያቱ ካብ ሕጂ 50 ዓመት እቲ ዝበለጸ፣ ዝበለጸ። ኣነ እኮ ክጸንሕ። ምኽንያቱ እዚ ኩሉ ኣቦታተይ፣ ኣቦሓጎታተይ ገለ መልታት ዝበልዑ ምግቢ እየ ዝበልዕ። ጸወታ ኣይኮነን። ነዛ ጽብቕቲ ግዜ ኣይሕልፋን እየ። So ሃየ፣ ፈትወክም እየ። ባይ።